ግዳ ጋብር ወልዱ፣ ዓደይ ደቀይታዕስ ሰምሃሮ። ዕድመይ 87፣ ጊላ ጋብር ወልዱ ማሉ ይበሃል። እምበኣር ሰባት ነይሮም ኣብ ዓድና ጥሙያት ስኡናት፣ 50 ሳንቲም ተለቂሓ ኣዲኦም ሂባቶም ካብ ዓረዛ ኣምጺኦም ጢሒና ሰንኪታ ንብላዓዮ ተበለቶም፣ ይጽናሓልና ደኣ ወፊርና ክንመጽእ፣ ንስኺ ድማ ዝሪ ቡን ዘስያ ከተረኽብኪ ሕያወት ተመሊስና ክንበልዖ ኢሎሞ። ከልቢ ጽሮት ትበሃል ኣብ ዓድና ዝነበረት ሰራቒት ሒጃቶ ከይዳ ከደት እንዳተባህለት ኣብ ሰናይ ኩርምታ ኣእትያቶ። መጺኦም ከዓ እጫና በሎ ኢሎማ በሊዓቶ። ኣይትበልዖን ኣይትደፍሮን፣ ንሕና ዘይደፈርናዮ ከመይ ገይራ በሊዓቶ እንድየ ዝብለካ ዘለኹ። ጻሕቲሩ ጻሕቲሩ ኮፍ ኢሉ። እቲ ቅጫ ምስ በልዓቶ ዋናኣ ምስ ኣዕገርገረ ዋና ቅጫ ንሳ ከም ዝበለቶ ገይረ ኣነ ገጢመላ። እገጥመላ ከለኹ እዛ ፍስሃየ ከመይ ኢላ እያ ግጫ ክንዲ ዘረባ በዛ ሓደ ቅጫ ካልእ ኸ ፈትያ ድያ ትበኒ ደንግጫ ኣይኒፍ እንዳበላ እንድያ በፍንጫ ኣድጊ እኳ ትበልዖ እዛ ውርንጫ ኣነ ዘይፈልጦ ዘሎ እዩ እንዳ ሕርጫ እንድሕሪ ኢደይ ደፊኣ እግረይ ተረግጫ ካልኦት ከየርክቡ ደኣ ኣፍጠረልኩም መዋጫ ኣነስ ርእሰይ ኮይኑ ኣሎ ግራጫ። ዋናኣ ዓዲ ምስ ኣማረሮ ከልብኻ ኣጥፍኣልና ጠፊእና ኢና ምስ በልዎ ኣጽዲፍዋ። ኣጽዲፍዋ ወዳ ኸዓ ከም ዝገጠመ ገረ ኣግጢመላ ኣነ። ከግጥመላ ከለኹ ኣደይ ጽረት፣ ኣደይ ጽረት፣ ንሓሳር ዶ ተለዊጡ ክብረት፣ ኣብ ወሰን ጸኒሕኪ ትደግሚ ቅራረት፣ ፈንቂልኪ ትኣትዊ ትሕቲ መስረት። ምዘም ዘይጠቕሙ ዶ ገደፍክኒ፣ ምዘም በዓል ኩረት ምረት። ብመዓልቲ ሰንበት ኣጽዲፉኪ ብኪዳነ ምህረት። ጸጋም ዶ ወቒዓትኪ ነርኣያ ተሃርሃረት። ነዛ ዓዲ ክገብራ እየ ከምዛ ዘይነበረት። ኣቱም ዓዲ ኣለና ኣይትበሉ ደይ ከይተተስከረት። ሽመይ ጠዓመ ደስታ ሃይሉ፣ ንኡስ ዞባ ሰንዓፈ፣ ኣምበሰተ ገለባ ዓደይ። ኣብኣ ተወሊደይ፣ ካብኣ እውን ሕጂ ወፂኤላ እምበር፣ 80 ዓመት ኣብታ ዓዲ እየ ተቐሚጠላ። ሓንቲ ዝፈትዋ መልቀስ ኣላቶም ኣቶ ጠዓመ ደስታ። ብጣዕሚ እያ ከተንብባ ይኹን ክትዛረበላ ኹን ክትምድረላ ኹን ኣብ ነብስኻ ትኣቱ፣ ሕንቕንቕ ተብለካ። ኣብ እርጋን ኮንካ ክትሪኣ ከለኻ ንዓድኻ ናፊቕካያ፣ ኣብ ርሑቕ ኮንካ ክትብለላ ከለኻ፣ እንተ ደኣ ዘይትረኽባ ኮንካ ከይድካ ክትበጽሓ ዘይትኽእለሉ ደረጃ ምስ በጻሕካ ዝበሃል ኣሎ። ኣቶ ጠዓመ ደስታ ከኣ ንገለባ ንዓዶም ኣልቂሶምላ ኣብ ገዝኦም ከለዉ፣ ብህይወት ከለዉ፣ ምስ ዓዶም ሓዊሶም ነቲ ናቶም ህይወት ዝገልጹላ መልቀስ ኣላቶም። ብዛዕባኣ ምናልባት ብኣካል ከለዉ ኣዕሊልካዮም እንተነይርካ፣ እወ፣ እወ፣ እወ። እንታይ ይስምዖም ነይሩ እቲ ኩነታት? ናፍቖት ነይርዎ። ዓደይሲ በዚ ሕጂ ዘለኹዋ ክሪኣ ኣይክእልን እየ። እቲ መዋእለይ እናሓጸረ፣ እቲ መዓልቲ እናቐረበ እዩ ዝኸይድ ዘሎ እዮም ይብሉ ነይሮም። እንታይ ክገብር እየ ዝጸንሕ ዓይነት ነይርዎም። ኣይተበላሽወኒ ዓይነት እዩ ነይርዎም። ምስቲ እግሪ ምቑራጽ፣ ካልእ ጸገማት፣ ካልእ ጸገማት ክመጽእ ሓደ ሓደ ይጽልኦም እውን ስለ ዝነበረ፣ ዝኾነ ኮይኑ እዚ ሪኦም ዓዶም ተመሊሶም ክርእይዋ ከም ዘይክእሉ ስለ ዝፈልጡ፣ 98 ምስ ወጹ፣ ብመጠራ ኣቢሎም፣ ብቴንዳ ኣቢሎም እዮም ኣብ ኣስመራ መጺኦም። ኣብ ኣስመራ ሓፍቶም፣ ንእሽቶ ሓፍቶም፣ ኣቦኦም ኣብ ምእራጎም ዝወለድዋ ገዛ ስሪሓ ኣብዚ ናይ ቦንድ እያ ተንብሮም ነይራ። ሓንቲ ሓፍቶም ከኣ ከምኡ ካብ ዳሕረወይቲ ሰበይቲ ትውለድ፣ ከኣ ትናብዮም፣ ደቆም ኣለዉ። ግን እቲ ስድራ ኣዝዩ ስጡም ስድራ እዩ። ስጡም ስድራ እዩ። ተጋደልቲ ደቆም እውን ኣለዉ። ኩሎም ስጡም ስድራ እዩ። እዘን ክብለን ዝጸናሕኩ ክልተ ደቂ፣ እታ ሓንቲ ገዛ ስሪሓ፣ ሰልዲ እውን እናሰደደት፣ እታ ሓንቲ ከኣ ባዕላ እናነበየት፣ እናኣለየት ኣሕሊፈንኦ። እናተመረቓ፣ እናመስገኑ፣ ደቆም እውን ኣለዉ፣ በትን በትን ኣሕዋቶም እውን ኣለዉ። እቲ ስጡም ስድራ እዩ፣ ተደጋጋፊ ስድራ እዩ። ብኸምኡ ሓሊፎም። ናይ ንዋይ ነገር ኣይጎደሎምን፣ ሓቂ ሓይሽ። ክብረት ይሃበን። ጥራይ ካብ ዓዲ ምርሓቖም ናፍቖት ስለ ዝነበሮም እዩ ንዓዲ ኸኣ ክምለሱ ዘይምኽኣሎም። ንዓዲ ምስ ተመልሱ እቶም ህዝቢ እውን ንሶም እግሮም ተቖሪጾም ንዓዲ ኸኣ ክምለሱ ስለ ዘይክእሉ፣ እዚ ኩሉ ምስቁርቋር ነይርዎም። ስለዚ መልቀስ እያ ከምዚ ኢሎም ኣልቂሶም። መጠራ ዘለኹም ዓድኹም ንዑናይ፣ ምኽንያቱ ንመጠራ መጺኦም ስለ ዝነበሩ ምስቲ ምዝንባል ናይቲ ናይ ደቡብ ኲናት ዝመጸ፣ መጠራ ዘለኹም ዓድኹም ንዑናይ፣ ማይ ሓባር ዘለኹም ዓድኹም ንዑናይ፣ ረኾይቶ ዘለኹም ዓድኹም ንዑናይ፣ ዓድና ትብል ኣላ መን እዋናይ? ወይ ዓዲ ስገም ዓዲ ስርናይ፣ ዓዲ ጻዕዳ ጣፍ ዓዲ ስርናይ፣ ያሒት እትተኩብ ንለማናይ፣ ዓዲ ሰጋር ኪድናይ ኪድናይ፣ ዓዲ ማሕረስ ዓዲ ጎባይ ወይናይ፣ ምስ ኣዳራሽ የሎ እንዶ ምግናይ፣ ምስ ሕዛእቲ የሎ እንዶ ምግናይ። ኣንበሰተ ገለባ ፍሉጥ እዩ፣ እቲ ጎልጎል እኽሊ ዘእቱ እዩ። ንቃልዓለም ኣይኮኑን ዝዛረቡ ነይሮም። ወይ ዓዲ ስገም ዓዲ ስርናይ፣ ዓዲ ጻዕዳ ጣፍ ዓዲ ስርናይ፣ ያሒት እትተኩብ ንለማናይሲ ብዙሕ እቶት እዩ ዘለዎም። እቲ ጎልጎል ጽቡቕ እቶት ከም ዘለዎ እዩ ዝንገር፣ ፍሉጥ እዩ። ዓደይ ከመይ ኣለኺ ዓዲ ናይ ቀደመይ፣ ከይመጸኪ እግረይ ተቖርሚመይ፣ ከይሰምዓኪ ኣእዛነይ ጸሚመይ። እዝኖም ከዓ ጸሚሞም ነይሮም። በዛ መስምዒት ደጋፊት ናይ ምስማዕ ብኣ ገይሮም ባተሪ እናገበሩ እዮም ዝሰምዑ ነይሮም። ኩሉ እዚ ክውን ነገር እዮም ዝዛረቡ ዘለዉ። ዓደይ ከመይ ኣለኺ ዓዲ ናይ ቀደመይ፣ ከይመጸኪ እግረይ ተቖርሚመይ፣ ከይሰምዓኪ ኣእዛነይ ጸሚመይ። ከመይ ኣለኽን ታቦተይ ማርያመይ፣ ከመይ ኣለኽን ኣውሊዐይ ልሓመይ፣ ኣብ ዓይነይ በቒልክን በዛ ሕልመይ። ዓደይ ከም ዓልኪ ገፋሕ ሜዳ፣ ኪለውን ክውሕዶ ዘይውሕዳ፣ ሃቦ ሰዶ ዝነበረ ልምዳ፣ ድኹምን ሓያልን ዝእንገዳ፣ የማናይ ጸገማይ ዝነኣዳ፣ ኣያትነኡ እታ ዝውለዳ፣ ኣያትነኡሲ ፈጢሩሉ ማለት እዩ። ፈጢሩሉ ንምባል እዩ። ኣያትነኡ እታ ዝውለዳ፣ ፈታዊት ሽርኽሶ ምስ ማኻዳ፣ ፈታዊት ዓጋመ ምስ ማኻዳ፣ ኣይከምህይን ፍቕሪ ምስ ወሓዳ። እናፍቕ እሞ ከመይ ኢለ ክኸዳ፣ መርቑኒ ጸልዩለይ ግዳ፣ ስጋን ነብስን ምስ ተፈራረዳ፣ ማርያም ዓደይ ክዓርፍ ኣብ ኢዳ፣ ከም ወለደይ ክጽቀጥ ሓመዳ ኢሎም ኣልቂሶም። ዋላ ኣብ ኣንበሰተ ገለባ እንተዘይተጸቕጡ እቲ ሓመድ ግን ኣብኣ ኣብ ኣብነ ሊባኖስ፣ ኣብታ ኣብነ ሊባኖስ ኣቦ ኢሎም ዝምሕሉላ ገዳም ኣብኣ ብኽብሪ እዮም ተቐቢሮም ከምዚ ኢሎም ኣልቂሶም። ጽቡቕ። ዘይተባህለ ክንብሎ ዝግባኣና ብዙሕ ክህሉ ይኽእል እዩ። ዘይዘከርክዎ ዘየበልክዎ ዘይክለዓል ዝግብኦ ብዛዕባ ጣዕመ ደስታ፣ ነዚ ሕጂ ክንገብሮ ዝሓሰብና ዕላል ግን እዘን ዘዳለኽወን ሕቶታት እየን። ዝተረፈ እንተሃልዩ ገለ ትብሎ ተሃልዩካ እሞ መደብና ክንውድእ። ጣዕመ ደስታ ከምቲ ደጋጊምና እውን ዝበልናዮ ዓብዪ ክኢላ ናይ ሃገር እዮም። ብተባህለ ምባል ብፍላይ ብኣዕቂርካ ኣብ ኣእምሮኻ ዘኪርካ ኣብ ምዝርግሑ ንወለዶታት ኣብ ምስግጋሩ ክሳብ ቅድሚ 250 ዓመት ዝነበረ ካብኡ ትሒዝካ ዘሎ ማለት እዩ ዝነበረ ማሰ ዘኪሮም ክነግሩ ዝኸኣሉ ሰብ እዮም። መጻሕፍቲ እዩ ፍልጠት ናይ ጣዕመ ደስታ። ምናልባት ክንደይ ካብኡ ኢና ኣትሪፍና ንህሉ እንድዒ ንሓያሎ ዓመታት ረኺብናዮም ኢና ንብል እሞ ፍልጠት ናይ ሓደ ክኢላ ናይ ሓደ ልዑል ልቦና ዘለዎ ሰብ ቀዲሕካ ይውዳእን እንድዩ። ምናልባት ሓደ ክፋል ካብ ፍልጠቶም ጥራይ ኢና ወሲድና ዘለና። ሃምፓቴባ ዝበሃል ወዲ ማሊ ናይ ኣፋዊ ያታታት ሊቅ ነይሩ። ኣጽናዓይ ተመራማራይ ናይ ኣፋዊ ያታታት እንታይ ኢሉ ይበሃል? ሓደ ዓቢ ሰብ፣ ሓደ ምሁር ሰብ፣ ሓደ ሊቅ ኣብ ኣፍሪቃ ክመውት ከሎ ሓደ ቤት ንባብ፣ ሓደ ቤት መጻሕፍቲ ከም ዝነደደ እዩ ኢሉ ይበሃል። ሓቂ እዩ። ኣብ ከም ኣፍሪቃ ዝኣመሰለ ብቐንዱ ብኣፋዊ ያታታት ዝነብር ሕብረተሰብ፣ ብዙሕ ኣብ ጽሑፍ ዘየድሃበ ብኣፋዊ ያታታት ዝነብር ሕብረተሰብ ፍልጠት ኣብ ሓንጎል ብተባህለ እዩ ዝተሓዝ። ስለዚ ሓደ ዓቢ ሰብ፣ ሓደ ሊቅ ክመውት ከሎ ክሳብ ክንደይ ፍልጠት ምስኡ ይቕበር ከም ዘሎ እዩ ዘርኢ። ምናልባት ምስ ጣዕመ ደስታ ሙሉእ ላይብረሪ ዋላ ሓሪሩ ኣይንብልን። ምኽንያቱ ካብቲ ፍልጠቶም ኣካፊሎምና እዮም፣ ሂቦምና እዮም። ግን ቀሊል ዘይኮነ ክፋል ናይቲ ፍልጠቶም ከዓ ምስኦም ተቐቢሩ ከም ዘሎ ከይረኸብናዮ ጠፊኡ ከም ዘሎ ከዓ ኣይንስሕትን። ክሳብ ክንድዚ ክእለት ዝነበሮም ሰብ እዮም። ነዚ ክእለት እዚ፣ ነዚ ብቕዓት እዚ ኣፍልጦ ዝህብ ከዓ ኣብ ፌስቲቫል ኤርትራ 2008 ብስም ፌስቲቫል፣ ብስም ሃገር ናይዚ ንሕብረተሰብ ኤርትራ ዘበርከትዎ ናይ ተባህለ ፍልጠትን ናይ ምዝንታው ክእለትን ፍሉይ ሽልማት ዝተዋህቡ ሰብ እዮም። ምስ ኣቶ ህዝቅያስ ከብተ ኣብ ትግርኛ እንተመፂና ብሓባር ህዝቅያስ ከብተ በዓል ማይድማ እዮም። ዓዲ ጋባ ማይድማ እዩ ዓዶም። ንሶም ከዓ ሓደ ዓቢ ክኢላ እዮም። ካልኦት ክኢላታት እውን ኣለዉ። ብዝኾነ ክልቲኦም ሽዑ ዓመት ተሸሊሞም ምስ ካልኦት ናይ ካልኦት ብሄራትና ክኢላታት ኣብ ኣፋዊ ያታታት ኣብ ተባህለ። ስለዚ ከምዚ ዝኣመሰለ ኣፍልጦ ብዝለዓለ ደረጃ እውን ዝተቐበሉ ዝተዋህቦም ሓደ ብቑዕ ኣቦ እዮም። ጽቡቕ። እሞ ንድሕሪ ሕጂ እውን ኣብ ዝቕጽል ካልእ መደባትና ስራሓትና ከምዚ ዓይነት ትምህርቲ ወይ እውን ንዝገበረልካ ግበረሉ ወይ ንገረሉ እዩ ታሪኽ ከዓ ዝነብር። ብከምዚ ኢና ክንዝክሮም ንኽእልን ዝግባኣናን ኣብቲ ዓውዲ ክሳብ ዘለና። ኣብ ዝቕጽል ካልእ ዕድመ ስጋብ ንገብረልካ። የቐንየልና ኣቶ ሰለሞን። የቐንየለይ ከዓ ንዓይ።